ካብ ትግራይ ናብ ከተማ አዲስ አበባ ትኸይድ ዘለኻ መንእሰይ ካብ ካራ ብልጽግና ኣይተመልጥን ኢኻ ክብል ዶክተር ደብረጽዮን ገብረሚካኤል ተዛሪቡ። ብታሪኽ እንተኾይኑ ትግራይ ተቐበሎ እምበር ኣሕሊፋ ትህቦ ቐንጻብ መሬት ፍጹም የለን ዝበለ ድማ ፕሬዝደንት ጀነራል ታደሰ ወረደ እዩ። ዝርዝር ኣለና። ብቦርድ መረፃን ቤት ምክሪ ፌደሬሽን ኢትዮጵያን ውሳነ ዘመሓላለፉ አካላት ተሓተቲ ክኾኑን ህዝቢ ትግራይ ብዕሊ ቅሬታ ክሕተት ከም ዝግብኦን ዋና አመሓዳሪ ዞባ ደቡብ ትግራይ ተጋዳላይ ዝናቡ ገብረመድህን ገሊፆም። ምስ ትግራይ ተፋቲሕና ኢና ክብል እቲ ንትግራይ ወሪሩ ዝርከብ ኮሎኔል ደመቀ ዘውዱ ገሊፁ። ድሕሪ መጋረጃ ዑደት ቀዳማይ ሚኒስትር አብይ አሕመድ ናብ አዘርባይጃን ዘሎ ሓደገኛ ሚስጥር ዝምልከት ሓበሬታ ወፂሎ ዝብሉን ካልኦት ሓደሽትን ኣገደስትን ምዕባለታት ሒዝና ኣለና። ሰላም ጥዕና ሃበልና ከመይ ትህሉ ዝኸበርኩም ተኸታተልትና ናብ ዝርዝሮም ክነስግረኩም ክሳብ መወዳእታ ተኸታተሉና። ካብ ትግራይ ናብ ከተማ አዲስ አበባ ትኸይድ ዘለኻ መንእሰይ ካብ ካራ ብልጽግና ኣይተመልጥን ኢኻ ክብል ዶክተር ደብረጽዮን ገብረሚካኤል ተዛሪቡ። ብታሪኽ እንተኾይኑ ትግራይ ተቐበሎ እምበር ኣሕሊፋ ትህቦ ቅንጣብ መሬት ፍጹም የለን ዝበለ ድማ ፕሬዝደንት ጀነራል ታደሰ ወረደ እዩ። ወሲኹ ውሳነ መረፃ ቦርድን ቤት ምክሪ ፌደሬሽንን ፖለቲካዊ ውሳነ እዩ፣ መፍትሒኡ ድማ ፖለቲካዊ ውሳነ እዩ ክብል ጀነራል ታደሰ ወረደ ኣፍሊጡ። ቦርድ መረፃ ኢትዮጵያ ካብተን ኣብ ክልል ኣምሓራ ሕቶ ይግበአኒ ዝለዓለለን ኣብ ትሕቲ ምምሕዳር ክልል ትግራይ ዝነበራ ሰፋሕቲ ከባቢታት ካብ ጊዜያዊ ምምሕዳር ክልል ትግራይ ወፃኢ ኮይነን ንባይቶ ተወከልቲ ህዝቢ መረፃ ከካይዳ ምውሳኑ ኣብ ዝቕነ ከም ዘፍለጠ ይዝከር እዩ። እዚ ውሳነ ብወገን ትግራይ ሰፊሕ ተቃውሞን ቁጥዕን ዘስዓበ ኮይኑ ሎሚ ዓርቢ ድማ ኣብ መላእ ትግራይ ዝተፀውዐ ህዝባዊ ሰልፊ ተቃውሞ ተኻይዱሎ። ቦርድ መረፃ 22 ጥሪ 2018 ዓ.ም ዝርዝር ክልላትን ጣብያታትን መረፃ ዕላዊ ኣብ ዝገበረሉ እዋን እተን 5 ክልላት መረፃ ዝበለን ሕሞራ፣ ዓዲ ረመፅ፣ ጸለምቲ፣ ኮረም ኦፍላን ከምኡውን ራያ ኣላማጣን ምዃነን ኣፍሊጡ ነይሩ። በዚ ውሳነ ኣብ ትግራይ ሰፊሕ ቁጥዐ ድሕሪ ምልዓሉ ብኣይተ ጌታቸው ረዳ ዝምራሕ ፓርቲ ስምረት ናብ ላዕለዋይ ቤት ፍርዲ ፌደራል ክሲ ምቕራቡ እቲ ውሳነ ንግዚኡ ተኣጊዱሎ። ኣይተ ጌታቸው ትማሊ 19 ለካቲት ኣብ ማሕበራዊ ሚድያ ኣብ ዝዘርግሑ ሓበሬታ ብክልቲኡ ሸነኽ ዝቐርብ ሙግት ክሳብ ዝውዳእ ውሳነ ተኸሳሲ ቦርድ መረፃ ንግዚኡ ተኣጊዱ ክጸንሕ 3 ደያኑ ውሳነ ከም ዝሕለፉ የመልክት። እቲ ቤት ፍርዲ ኣብ ዝሕለፎ ትእዛዝ ሃገራዊ ቦርድ መረፃ እቲ ክሲ ኣመልኪቱ ብወግዒ መልሲ ክህብን ደጋፊ መርትዖታት ከቕርብን ከምኡውን መፀዋዕታ ክትፀሓፈሉን መምርሒ ይብሎ። ኣቦ ወንበር ውድብ ሕወሓት ዶክተር ደብረጽዮን ገብረሚካኤል ነዚ ዝገለጾ ድማ ቦርድ መረፃ ኢትዮጵያ ኣብ ናይ መረፃ ክልላት ጣብያታትን ኣመልኪቱ ኣብ ዘመሓላለፈ ውሳነ ስዒቡ ኣብ ከተማ መቐለ ኣብ ዝተኻየደ ሰላማዊ ሰልፊ ዘስምዖ መደረ እዩ። ዶክተር ደብረጽዮን ኣብ መደርኡ ኣብ መላእ ዓለም ዘለኹም ዲያስፖራ ትግራይ ሓድነትኩም ንምዝራግ ዝግበር ዘሎ ሽርሒ ተገንዚብኩም ኣብቲ ዳግም አንጠላልዩ ዘሎ ካልኣይ ዙር ደማዊ ኩናት ከም ወትሩ ኣምባሳደራት ትግራይ ኮይንኩም ታሪኻዊ ሓላፍነትኩም ከም እትዋፅኡ ውድብኩም ሕወሓት እተኣማመነልኩም እየ ኢሉ። ሓደጋ ኩናት እንጠላልዩ ኢልካ ናብ አዲስ አበባ ኸይድካ ግዳይ ግፋን ማእሰርትን ትኸውን ዘለኻ መንእሰይ ትግራይ ስደት መፍትሒ ከም ዘይኮነ ክትርዳእ ይግባእ ዝበለ ዶክተር ደብረጽዮን ወሲኹ ድማ ኣብ አዲስ አበባ ዘለኻ መንእሰይ ካብ ካራ ብልጽግና ከም ዘይተምልጥ ተረዲእኻ ምስ ሰራዊትካን ህዝብኻን ክትውግን ይግባእ ክብል ገሊጹ። ብተወሳኺ ድማ መንግስቲ ኢትዮጵያ እንትርፊ ብኩናት ብሰላም ክነብር ዘይኽእል ምዃኑ ኣብ ዝሓለፉ 8 ዓመታት ንህዝቢ ኢትዮጵያ ነንሕድሕዶም ክዳመይ ገይሩ እዩ ድሕሪ ምባል ፖለቲካዊ ፀገማት ብዘተንበር ብወታደራዊ ሓይሊ ስለ ዘይፍታሕ ኣብ ዘይምልከተካ ውግእ ክትኣቱ ትህንደድ ዘለኻ ሰራዊት ብልጽግና ፍሉይ ሓይልን ምልሻን ኣይንዋጋእን ኢልካ ህይወትካ ተድሕነሉ እዋን ሕዚ ምዃኑ ክትርዳእ ይግባእ ክብል መልእኽቶም መሓላሊፉ። ብታሪኽ እንተኾይኑ ትግራይ ተቐበሎ እምበር ኣሕሊፋ ትህቦ ቅንጣብ መሬት ፍጹም የለን ዝበለ ድማ ፕሬዝደንት ጀነራል ታደሰ ወረደ እዩ። ንተኽታኽን ፋሉልን ውሳነ ቤት ምክሪ ስዒቡ ዝተረኣየ ብሄራዊ ነድርን ሕራነን ዘረጋግጥ ሓቂ እውን ህዝቢ ትግራይ ፖለቲካውን ሃይማኖታውን እምነት ብዘየገድስ ኣብ መሰል ርእሰ ውሳኑን ቀጻልነቱን ፍጹም ከም ዘይዋገ ደጊሙ ዘረጋግጥ ኩነት እዩ ዝበለ ታደሰ ወረደ ምዕራብን ደቡብ ራያን ጸለምትን ኣከራኻሪ ከም ዝኾነ ተገይሩ ክሰኣልን ክሰርፅን ኮነ ተባሂሉ ይስራሕ ጸኒሕሎ። እዚ እውን መቐጸልታ ሸውሃት ትግራይ ናይ ምድኻምን ናይ ምድቓቕን ምዃኑ ክፍለጥ ኣለዎ። ብታሪኽን ሕጋዊ ሰነዳትን ናብ ምጽብጻብ እንተኣቲና ትግራይ ትርከቦ እምበር ኣሕሊፋ ትህቦ ቅንጣብ መሬት የለን ኢሎም። ወሲኹ ውሳነ ቦርድ መረፃ ቤት ምክሪ ፌደሬሽን ፖለቲካዊ ውሳነ እዩ፣ መፍትሒኡ ድማ ፖለቲካዊ ውሳነ እዩ ክብል ጀነራል ታደሰ ወረደ ኣፍሊጡሎ። ብቦርድ መረፃን ቤት ምክሪ ፌደሬሽን ኢትዮጵያን ውሳነ ዘመሓላለፉ ትካላት ተሓተቲ ክኾኑን ህዝቢ ትግራይ ብዕሊ ቅሬታ ክሕተት ከም ዝግብኦ ዋና አመሓዳሪ ዞባ ደቡብ ትግራይ ተጋዳላይ ዝናቡ ገብረመድህን ገሊፆም። ኣይተ ዝናቡ ነዚ ዝገለጹ ቦርድ መረፃ ኢትዮጵያ ኣብ ናይ መረፃ ክልላትን ጣብያታትን
ኣመልኪቱ ኣብ ዘመሓላለፈ ውሳነ ሲዒቡ ኣብ ከተማ መቐለ ኣብ ዝተኻየደ ሰላማዊ ሰልፊ ዘስምዖ መደረ እዩ። እቲ ዝተመሓላለፈ ውሳነ ህዝቢ ትግራይን ህዝቢ ኣምሓራን ኣብ ዘይዛር ጎንፂ ብምእታው ኣብ ኢትዮጵያ ናይዞም ህዝብታት ጽልዋ ድኹምን ትርጉም ዘይብሉን ንምግባር ዝዓለመ ምዃኑ ዝገለጹ ኣይተ ዝናቡ ገብረመድህን ብቦርድ መረፃ ቤት ምክሪ ፌደሬሽን ኢትዮጵያ ተወሲኑ ዘሎ ግዝኣታዊ ሓድነት ህዝቢ ትግራይ ናይ ምቁርራስ ውሳነ መንግስቲ ኢትዮጵያ ብቕልጡፍ ንክእርሞ ኣተሓሳሲቦም። መሰረታውያን ዝተባሃሉ ሕቶታት ህዝቢ ትግራይ ከይተመለሱ ዝግበር ዝኾነ ይኹን መረፃ ኣብ መሬት ትግራይ ከም ዘይህሉ መንግስቲ ኢትዮጵያ ይኹን ማሕበረሰብ ዓለም ክፈልጥ ይግባእ ድሕሪ ምባል ወሲኾም ድማ ብቦርድ መረፃን ቤት ምክሪ ፌደሬሽን ኢትዮጵያን ውሳነ ዘመሓላለፉ ትካላት ተሓተቲ ክኾኑ ንህዝቢ ትግራይ ብዕሊ ቅሬታ ክሕተት ከም ዝግብኦ ዋና ኣመሓዳሪ ዞባ ደቡብ ትግራይ ተጋዳላይ ዝናቡ ገብረመድህን ገሊፆም። ምስ ትግራይ ተፋቲሕና ኢና ኢሉ እቲ ንትግራይ ወሪሩ ዝርከብ ኮነሬል ደመቀ ዘውዱ ጌታቸው ረዳ ናይ ለውጢ ሓይሊ መሲሉ ኣብ 4 ኪሎ ተሸጊጡ ዝርከብ ሕወሓት እዩ ክብል እውን ነቒፉሎ። ንሽርሒ ስርዓት ብልጽግና ንግዝኣት ትግራይ ጎቢጡ ሒዙ ህዝብታት ትግራይ ነምሓራን ከይቀራረቡ ብዕቱብ ዝሰርሕ ዘሎ ኮነሬል ደመቀ ዘውዱ ምስ ትግራይ ፍትሕ ጌርና ኢና ክብል ተሰሚዑሎ። ኮነሬል ደመቀ ዘውዱ ምስ ትግራይ ፍትሕ ጌርና ኣለና ክብል ዝኽኣለ ነቲ ባይቶ ፌደሬሽን ዝወሰነ ውሳነ መሰረት ብምግባር እዩ። እቲ ውሳነ ብኣወንታ ከም ዝሪኦ ዝገለጸ ኣሽሓት ተጋሩ ዝጨፍጨፈን ዘፈናቐለን ገበነኛ ደመቀ እቲ ባይቶ ፌደሬሽን ዝወሰነ ውሳነ ምስ ትግራይ ናይ መጀመርያ ፍትሕ ንክንገብር ኣኽኢሉና ኣሎ ሙሉእ ውሳነ ምስ ተወሰነ ድማ ሙሉእ ንሙሉእ ፍትሕ ክንገብር ኢና ክብል ተሰሚዑሎ። ምስ ሕወሓት እምበር ምስ ህዝቢ ትግራይ ኮ ባእሲ የብልናን ተመዛበልቲ ክምለሱ ይኽእሉ እዮም እናበለ ከምስል ዝጸንሐ ኮነሬል ደመቀ ካብ ዳጊም ምስ ትግራይ ተፋቲሕና ኢና ይብል ኣሎ ኣብ መሬት ትግራይ ጠጠው ኢሉ። ዋርድያ ተከዘ ዝብል ሓይሊ ኣዝሊቑ ትግራይ ካብ ሩባ ተከዘ ንከይሸግሩን ግዝኣት ትግራይ ናብ ኣምሓራ ንምጥቕላል ዝሰርሕ ዘሎ ኮነሬል ደመቀ ዘውዱ ሕዚ ድማ ኣብ ኣደባባይ ካብ ትግራይ ተፋቲሕና ኣለና ክብል መሬት ትግራይ ብዕሊ ከም ዝወሰደ ብቕሉዕ ዓዊጁሎ። ተሳትፎ ህዝቢ ትግራይ ወልቃይት ኣብ ናይ ሎማ ዓመት መረፃ ቀዳማይ ፍትሕ ክብል ዝገለጸ ኮይኑ ቋምን ሙሉእን ሕቶ ድሕርቲ መረፃ ኣብ ዝካየድ ሪፈረንደም ከም ዝምለስን እቲ ወሳኒ ስጉምቲ ድማ ናብ ቤት ምክሪ ክልል ኣምሓራ ምስ ተጸንበሩ ምዃኑ ኣብሪሁሎ። ብመሰረት ውሳነ ቤት ምክሪ ፌደሬሽን ምስ ትግራይ ቀዳማይ ፍትሕ ጌርና ኣለና ንብረትን ካልኦትን ጉዳያት ምስ ተፈትሑ ሙሉእ ፍትሕ ክንገብር እዩ ዕላማና ኣብ ቤት ምክሪ ክልል ኣምሓራ ምስታፍዩ ክብል እውን ተሰሚዑ። ደመቀ ንፖለቲከኛታት ትግራይ እውን ምስሉያት ክብል ዝነቐፈ ኮይኑ መግለጺ ቦርድ መረፃ ቤት ምክሪ ፌደሬሽን ሲዒቡ ንጥርዓን ልሂቃናት ተጋሩ ብትሪ ክነቅፍ ተሰሚዑሎ። ድሕሪ መጋረጃ ዑደት ቀዳማይ ሚኒስትር ኣብይ ኣሕመድ ናብ ኣዘርባጃን ዘሎ ሓደገኛ ሚስጥር ዝምልከት ሓበሬታ ወፂኡ። ቀዳማይ ሚኒስትር ኢትዮጵያ ኣብይ ኣሕመድ ትማል 5/27 ለካቲት ናብ ኣዘርባጃን ከም ዝገሸ ማዕኸናት ዜና ክልቴን ሃገራት ገሊፀን። ኣብይ ኣሕመድ ዝመርሖ ልኡኽ ኢትዮጵያ ናብቲ ሃገር ኣብ ዝኣተወሉ ምክትል ቀዳማይ ሚኒስትር ኣዘርባጃን ሰሚር ሸፊርቮምን ምክትል ቀዳማይ ሚኒስትር ጉዳያት ወፃኢ የልቺን ራፒያቭን ኣብ ኣህጉራዊ መዕርፎ ነፈርቲ ኤርዳር ኣልየቭ ተቐቢሎሞ። ቀዳማይ ሚኒስትር ኣብይ ኣሕመድ ኣፍታ ብነዳዲ ሃፍታም ዝኾነት ሃገር ንክንደይ መዓልትታት ከም ዝጸንሕ ኣይተፈለጠን ዘሎ። ኣብ ምንታይ ጉዳያት ከም ዝዘራረቡ እውን ኣቐዲሙ ዝወፀ ሓበሬታ የለን። ቤት ጽሕፈት ቀዳማይ ሚኒስትር ኢትዮጵያ ኣብ ዝሓለፉ መዓልትታት ኣብ ዘውፅኦ መግለጺ ርክብ ክልቴን ሃገራት እናሓየለ ምምጽኡ መርኣያ ዲፕሎማስያዊ ርክብ ምዃኑ ድማ ኣፍሊጡሎ። ዑደት ቀዳማይ ሚኒስትር ኣብይን ልኡኹን ድማ ኣብ ሞንጎ ኢትዮጵያን ኣዘርባጃንን ንዝጸንሐ ርክብ ቀዳማይ ሚኒስትር ኣብይ ኣሕመድ ኣብ ዑደቱ ምስ ፕሬዚደንት ኢልሃም ኣልየቭ ተራኺቡ ክዘራረብን ርክብ ክልቴን ሃገራት ዝያዳ ንምጥንኻር ዝዓለመ ምዃኑ ተፈሊጡሎ። ዝኸበርኩም ብተኸታተልቲ ዜናታትና ነዚ ሰዓት ዝበልናዮም ሓደሽቲ ምዕባለታትን እዋናዊ ዜናታትን ኣብዚ ዛዚልና ኣለና። ንምክትታልኩም ነመስግን። ሰላም።